ንውፉይን ሰዓብቱን ሕጂ እውን ባዝሊን። በቃ። ነዚኦም ባዝላክ ንባዝላክ ግና ባዝላክ ክንገብሮም ኢና። ደቂ ተወታፊ፣ ደቂ ዓይኒ። ያ ጆን፣ ድስ ኢልካ ትም ኢልካ ምርኣይ ኣይኮነን። ረእዮ ኣብርሃም ብለካ ዝነበረ፣ ኣብርሃም ከሰተ መሓሪ። ንዓና ኩላትና እዩ ልብና ዝሕመና። ደም ኢና ንነብዕ፣ ደቂ ኣከለ ጉዛይ ንጽረፍ ተኾይንና። ግን እቲ ጸገም መን እዩ ተይልና፣ በዓል ንስኻኹም። ዘይከውን ፖለቲካ ናይ ኣከለ ጉዛይ ትሰርሑ ኣብ ስደት፣ ኣብ ኤርትራ ንፉዕ ተጋዳላይ ትኸውን ምናልባሽ፣ ከም ኣቦታተይ። መቸስ ሕማቕ ተጋዳላይ ወዲ ኣከለ ጉዛይ ሰሚዐ ኣይፈልጥን እየ። ግን ንስኻ ምስቶም ንዓኻ ዝመርሑኻ ዝነበሩ ሰባት፣ ምስኦም ተጸጊዕካ ከም በዓል ሰልጠነ ድርባይ ናይ ክልተ መንነት ፖለቲካ ትጻወት ኣለኻ። ትግራይ ኤርትራ፣ ኤርትራ ትግራይ ትብል ኣለኻ። ነታ ኣከለ ጉዛይ ኣፍሺልኩማ። ኣቦታትና ሃገራውያን እዮም ነይሮም። ካብ ባሕቲ ሓጎስ ጀሚርና እስካብ በርሀ ጻዕዳ ኩሎም ነታ ሃገር ኤርትራ እዮም ተቓሊሶም። እዚ ናይ ስደት፣ ናይ ረብሓ፣ ናይ ጁባ ፖለቲካ፣ ከምኡ ኸዓ ናይ ጨንፈር ፖለቲካ ንዓና ደቂ ኣከለ ጉዛይ ከቢድ ዋጋ ኣኽፊሉና ኣሎ። ብዙሓት እዮም ወፂኦም ንዓና ጸርፉና ዘለዉ። ሰላም ሰላም ደቂ ኤርትራ ኣብ ሙሉእ ዓለም ዘለኹም፣ ከምኡ ኸዓ ብፍላይ ደቂ ኣከለ ጉዛይ፣ ደቂ ኣግነተ ገለባ። ንሕና ደቂ ኣከለ ጉዛይ ታሪኻዊ ህዝቢ ኢና። ንሃገር ኤርትራ ብዙሕ ኢና ኣበርኪትና፣ ብዙሕ ጀጋኑ ኢና ኣፍሪና። ሕጂ ግን ኣውረጃ ኣከለ ጉዛይ ኣግነተ ገለባ እንዳ ኩምሽቲ ተቐይራ፣ እንዳ ኣንስቲ ገይሮማ። ዘይረብሑ ሰባት መጺኦም ጸርፉናን ኣዋርዱናን ኣለዉ ኣብዚ ሚድያ። ስለምንታይ እዚ ተጋጢሙ ተይልና፣ ብሰንኪ እዚኦም ኣከለ ጉዛይ ኣባሃልቲ ኢና፣ ከም በዓል ድራር ንኣከለ ጉዛይ ፖለቲካ ናብ ውድቀት ኣብጺሖሞ። ብምንታይ እንተይልና፣ እስኻ ንሓንቲ ቦታ ወይ ንሓደ ኣውረጃ ናይ ኤርትራ ብክልተ መንነት ክትመርሖ ኣይትኽእልን ኢኻ። ብክልተ ስነ ሓሳብ ክትመርሖ ኣይክእልን ኢኻ። ብፖለቲካ ናይ ኢትዮጵያን ኤርትራን ክትመርሖ ኣይክእልን ኢኻ። ንሶም ግን ንሕና ተጋሩ ኢና፣ ካብ ትግራይ ኢና መጺና እናበሉ ነታ ሃገር ኤርትራ ሒሊፎም ሂቦም፣ ከምኡ ኸዓ ነታ ኣውረጃ ኣከለ ጉዛይ ምሳዕ ሰብ ገይሮማ። ስለዚ ንሕናቶም ልክዕ ደቂ ባት ናይዛ ሃገር ኣከለ ጉዛይ ኣብ ሙሉእ ዓለም ዘለኹም ተለዓሉ፣ ተዛረቡ። ፍቓደኛ ክንኸውን የብልናን ከምዚ ኢላ ዓዲ ኣቦና ክትጽረፍ። ኤርትራውያን ኣብ ሙሉእ ዓለም ዘለኹም ኸዓ ኣብ ጎኒ ኣከለ ጉዛይ ኩኑ። ንሕናቶም ደቂ ባት ኣለና። ኣከለ ጉዛይ ሃቲ ፖለቲካ ናይ ኣከለ ጉዛይ ብሓደ ወዲ ባት እዩ ክምራሕ ዘለዎ። ምንቲ ከምዚ ከይጋጥም። እዚ ፖለቲካዊ ፍሽለት እዩ። እቲ ፖለቲካ ናይ ዘገነይቲ፣ እቲ ፖለቲካ ናይ ደቂ ኣምሓረ፣ እቲ ፖለቲካ ናይ ዓዲ ቀይሕ ኣይድግፎን እየ። እቲ ፖለቲካ ናይ ስመጃና ኣይድግፎን እየ። ስለምንታይ? እስኻ ንሓንቲ ሃገር ብክልተ መንነት ክትመርሓ ኣይክእልን ኢኻ። ንሕና ኤርትራውያን ኢና፣ ትማሊ ኤርትራውያን ነርና፣ ሎማዓንቲ ኤርትራውያን ኣለና። እቲኦም ትውልዲ ቆጺሮም ብሉ ዘለዉ ንሕና ካብ ትግራይ ኢና መጺና፣ ቦርሶኦም ጠቕሊሎም ናብኦም ክኸዱ ዘለዎም። የቀነለይ። ናተይ ህዝበይ ከኣ ኣብ ኤርትራ እዩ ዘሎ። ካልእ ኣይፈልጥን እየ። ኣይፈልጥን እየ። ኣነ ጥራሕ ዝፈልጥ፣ ኣነ ወዲ ተድረር እየ። እሳ ጥራሕ ዝፈልጥ። ዓዲ ጎልጎል። እሳ እየ ጥራሕ ዝፈልጥ። ብናትካ መንገዲ፣ ብናትካ ኣይዲያሎጂ ክኸይድ እንድሕር ትጽበየኒ ኮይንካ መምህር ተመስገን፣ ኣይፈለጥካን። ሰላም ዳዊት ሓወይ፣ ብጣዕሚ ተሓጒሰ እዚኣ ቪድዮ ምስ ረኣኽዋ። እንቋዕ ተረዳእካ፣ እስኻ ከም ወዲ ተይድረር፣ ከም ወዲ መሓመድ ጻዕዳ ስኢልካ ንበዓል ተመስገን ካሕሳይ ክስዕቦም ኣይትኽእልን ኢኻ። እሶም ንዓኻ ከጥፍኡኻ እዮም ዝደልዩ ዝሓወይ። ስለምንታይ? በቲ ትውልዲ ናትካ ብመሓመድ ጻዕዳ ደቂ ሰለስተ ድራር፣ ንሕና ምስዚኦም ተጋሩ ደቂ 40 ከም በዓል ተመስገን ካሕሳይ፣ ሰልጠነ ድርባይ፣ ብዙሓት እዮም። በቃ ትፈልጦም ሃስኻ። እቲኦም ዝብሉ ንሕና መንነትና ተጋሩ ኢና፣ ዜግነትና ኤርትራ እዩ ዘለና። በዓል ውፉይ ምስኦም ንሕና ንራኸብን ኢና። መሓመድ ጻዕዳ ወዲ በለው እዩ። በለው ከለው ዝበሃሉ እቶም ጥንታውያን ደቂ ባት ናይቲ ምድሪ ሓበሻ እዮም። ከምኡ ኸዓ ናይ ኤርትራ። ዳሕራይ ንላዕሊ ተኸይድካ ካብቲ ትውልዲ ናብ በጃ ትኣቱ። ንሕና ደቂ በጃ ኢና። ታሪኽ ኣንብቦ ብዛዕባ እቶም በጃ። ንሕና መጀመርታ ኣብ ኤርትራ ነርና። ሕጂ ኣብቲ ኣከለ ጉዛይ ብዙሓት ኣሕዋት የብልናን። ናትና ኣሕዋትና ኣብ ኩሉ ኤርትራ እዮም ዘለዉ። ስለዚ ምስዚኦም ትግራይ ትግርኝ ዝብሉ፣ ኣይዲዮሎጂ ናይ ዓባይ ትግራይ ዘለዎም ወይ ናይ ኣንድነት ምስኦም ክትሰማማዕ ኣይትኽእልን ኢኻ። ብጠቕላላ ኣብቲ ቀጻሊ ከማን ንዓኻ ካብቲ መሪሕነት ከጥፍኡኻ እዮም ዝደልዩ። ስለዚ ኣነ ምስ ሃገረይ ወጊነ ትፈልጠኒ ኢኻ፣ ደላይ ፍትሒ እየ። ግን ምስ ባዕዳውያን ክሰርሕ ወይ ሃገረይ ሒሊፈ ክህባ ኣነ ስለ ዘይደሊ፣ ንስኻ ከምኡ ዓይነት ስምዒት ዘለካ፣ ስለምንታይ ኣቦታትና ኩሎም ኣብ ኤርትራ እዮም ተቐቢሮም ዘለዉ። መሓመድ ጻዕዳ ንባዕሉ ኣብ ኤርትራ እዩ ዘሎ። ስለዚ ኩሉ ኣቦታትና ኣብኡ ስለ ዘለዉ ናይ መሬት ስሕበት ኣለና ንሕና ደቂ ትግረር። ስለዚ ቀጽሎ ይብለካ ፈቱ ዳዊት ሓወይ፣ ኣብ ጎንኻ ኣለኹ። ኣስተውዕል፣ ተጠንቀቕ። እዚኦም ሰባት ከጥፍኡኻ እዮም ዝደልዩ። ምስ ኤርትራውያን ኣሕዋትካ ወጊንካ ደገፍትን ተቃወምትን ሃማ እንተኾይኖም እሶም እዮም ንዓኻ ዘድልዩኻ፣ እቶም ደቀባት ምስኦም ስራሕ እሱ እየ ክብለካ ፈቱ። የቀነለይ። ሕጂ እቶም ደቂ 40 ኣነ ዝብሎም መን እዮም? እቲኦም ትውሊዶም ንጹር ዘይኮነ፣ መንነት ትግራዋይ እየ፣ ዜግነት ናይ ኤርትራ እዩ ዘለኒ፣ ከምዚ ኢሎም 3-4 ዓመት ጉስጉሱ ዘለዉ፣ ንሓንቲ ዓባይ ትግራይ ወይ ንሓንቲ ዓባይ ኢትዮጵያ ዝሰርሑ ዘለዉ፣ እሶም እዮም ኣነ ሕጂ ጠቕሊላ ኣብዛ ደቂ 40 ዝእትዎም። ሕጂ እዞም ሰባት ብጣዕሚ እዮም ነታ ሃገር ኤርትራ ይሃስይዋ ዘለዉ። ከምዚ ሓውና ኣብዚ እስኪ ረእይዎ፣ ከምኡ እዮም ዝዛረቡ። ካብ ሰንዓፈ ኢኻ? ያ። ካብ ሰንዓፈ ናብ ጀርመን፣ ኣብ ጀርመን ከኣ ትነብር? ኣረ፣ ቀጽል። እንታይ ክትገብር ሃገር ኮለካ ናብ ተሰዲድካ መጺኻ? እንድሕር ሃገራዊ ኮንካ፣ እንድሕር እስኻ ህዝባዊ ግንባር እየ ትብል ኮንካስ እንታይ ክትገብር ኢኻ ተሰዲድካ? ኦኬ፣ መጀመርታ ኣብዚኣ ክልተ ሓሳብ እየ ክህበካ። እወ። መጀመርታ ውጻእ ዝበለኒ የለን፣ ብድሌተይ እየ ወጺአ። እወ፣ ካልኣይቲ? ያ፣ ካልኣይቲ ኸዓ ዋላ ተቃዋሚ ዋላ ኣብዚ እንተኾይነ እቶም ካልኦት ትግራይ ትግርኒ ወይ ምስ ተጋሩ ኣለና እንተኢሎም ከኣ ኣነ ምስ ሃገረይ ክኸውን እየ ኢለ ኸዓ ወሰነ ሒዘ ማለት እዩ። ኢድ በቃ ኣዴኻ ርዋእያ። ነደኻ ፈንግራ ኸይድካ። እቶም ናይ ትግራይ ወዲ ጉንጓ ዓኳር፣ ወዲ ሻርምጣ ረሳሕ ድርባይ፣ ወዲ ሓሳት ኢዛ፣ ወዲ ሾርምጣ፣ ወዲ ኮንትሮምሮ፣ ወዲ ተዓጣሪ፣ ወዲ ታቡዳ፣ ዋ፣ ወዲ ታሻርምጣ፣ ወዲ ታገልዒ፣ ወዲ ታገንቢ፣ ዋ፣ ወዲ ሻርምጣ። ልዕሊ ትግራዋይ ሓው የብለይን ከኣ ንዓይ። ቅድሚ ሰራየ ሓማሴን ንዓይ ትግራዋይ ሓወይ። ሰሚዕካ? ናይ ካልእ ጉዳይ ኣይኮነን። መዓስ መዓልቲ ኣሊኹምና ትፈልጡ ኢኹም? ቀደም ተጋሩ ክገብሩና ከለዉ ከማን እንታይ ኢልኩሞም? ስሒቅኩም ኢኹም። ሕጂ ኣብዚ ምስ መጸ፣ ደቂ እታ ቆማል። ጉዳይ ኣይኮነን። ኣነ ብዛዕባ ኤርትራ ጉዳይ ኣይኮነን። ክነግረካ። እሞ ትግራዋይ ኢኻ። ዋ፣ እንታይ ይምልከተካ ብዛዕባ ተጋሩ? ወዲ ሻርሙጣ። ወዲ ዓታሪት። ኣዳኻ ርዋ። ሕጂ ብጸርፊ እንተኾይኑ ኣብ ርእስኻ ኣለኹ። ወዲ ከልቢ። ከእትወልካ እየ ክሳድካ። That's matter. I have gun, bro. ወዲ ሻርሙጣ፣ ወዲ ረሳሕ፣ ወዲ ቡዳ። ከእትወልካ እየ፣ ጉዳይ ኣይኮነን። ክጥቕጥቐልካ እየ። ጉዳይ ኣይኮነን። ወዲ ዓኳር። ኣዴካ ክትርወ ዘይሓፈርካ። ያ፣ እዚ ሕጂ ሓደ እንታይ እዩ ውፅኢት ናይ እዚኦም ዝጉስጉሱ ኣብቲ ሚድያ ወፂኦም ከም በዓል ጀይ ስቱድዮ፣ ሰልጠነ ድርባይ፣ እዚ ወዲ መምህር ሃማን ሓደ ሃብኦም እዩ። ብዙሓት እዮም ማለት በዚሖም እዮም። ሓደ ረብሓ ኣለዎ። ንዓባይ ትግራይ ኢልካ ትዛረብ ኮይንካ ብዙሕ ሰባት ንዓኻ ከታትልኡኻ እዮም። ካልኣይ ኸዓ እቲ መበቆሎም ካብኡ ክኸውን ክእል እዩ። ግን እሶም እንታይ ኣላቶም ጌጋ ዝገብርዋ፣ ነቲ ትግርኛ ሕብረተሰብ፣ ነቲ ትግርኛ ተዛራቢ ኩሉ ካብ ትግራይ መፅዩ ይብሉ። ግን ከምኡ ኣይኮነን። ትግርኛ ዝበሃል ዓሌት የለን። ትግራዋይ ዝበሃል ዓሌት የለን። ትግራይ ሓንቲ ከባቢ እያ፣ መምሕደራ እያ። ከም ኣከለጉዛይ፣ ሰራየ፣ ሓማሴን መምሕደራ፣ ኣብኡ ዝተፈላለየ ዓሌት እዩ ዝነብር፣ ዝተፈላለየ ሕብረተሰብ እዩ ዝነብር። ኣብ ትግራይ ፎር ኤግዛምፕል ዕሮብ ኣለዉ፣ ኩናማ ኣለዉ። እቶም ካልኦት ትግርኛ ተዛረብቲ ካበይ እዮም መፂኦም ንባዕሎም ክፈልጡ ኣለዎም። ካብ የመን ዝመፁ ክህልዉ ይክእሉ እዮም። ካብ እዚ ኢራክ፣ እስራኤል ዝመፁ። ኣነ ወዲ ኮለጉዛይ ኮይነ ትግርኛ፣ ወዲ ሰራየ ትግርኛ፣ ወዲ ሓማሴን ትግርኛ፣ ወዲ ትግራይ ትግርኛ። ሰላም ዝሓውና ወዲ ኪሮስ፣ ኣብዚ ሰምዓካ ኣለና ኩላትና። በቃ ንኣከለጉዛይ፣ ሰራየ፣ ሓማሴን፣ ከምኡ ትግራይ ኩሉ እዚ ትግርኛ እዩ ትብል ኣለኻ። ኣብዚ ትጋገ ኣለኻ። እቲ ነገር ካልእ እዩ ዝመስል። ስለምንታይ ትግራይ ተወሲድናዮ ሕጂ ሓንቲ ክልል እያ፣ ሓንቲ ከባቢ እያ። ኣብኡ ዝተፈላለየ ዓሌት እዩ ዝነብር። ትግራዋይ ዝበሃል ዓሌት የለን። ኣብቲ ፌክትስ ተመፂና ማለት ትግራይ ዒሮብ ኣለዉ፣ ኩናማ ኣለዉ፣ ካልእ ኣለዉ ኸዓ። እቶም ትግርኛ ተዛረብቲ ካበይና መፂና፣ ናትና መበቆል ንባዕልና ኢና ንፈልጥ። ኣብ ሰራየን ኣከለጉዛይን ሓማሴን ተመፂና ዝተፈላለየ ዓሌት ኣሎ። መብዛሕትኦም ደቂ በሎ እዮም። ኣብ ሰራየ ብፍላይ ነገደ በሎ ዝበሃሉ ገዛውቲ ኣለዉ ብዙሓት፣ ባዕሎም ፈልጥዎ እዮም። ዳሕራይ ኣብ ኣከለጉዛይ ንሕና ኣለና፣ እቶም ደቂ ሰለስተ ድራር ደቂ በሎ እውን ከለውን ኢና። ንሕና ንዓሽሓት ዓመት ገርና ኣብኡ። እቶም ካልኦት ትግርኛ ተዛረቡ ዘለኹም ሰባት ካበይ ኢኹም መፂኹም ባዕልኩም ትፈልጥዎ ኣለኩም። ትግርኛ ዝበሃል ግን ዓሌት የለን። ዝስልኪ ሓሶት ፋንታሲ ናይ ተስፋጽዮን እዩ፣ ናይ ሰልጠነ ድርባይ፣ ናይዚ ውፉይ ስልካ ፋንታሲ። እቶም ትግርኛ ዝበሃሉ ሰባት ኣብ ኤርትራ ትግርኛ በሃሉ ስለምንታይ? ትግርኛ ቋንቋ ስለ ዝጥቀሙ። ትግርኛ ቋንቋ። እቶም ትግረ ኸዓ ትግረ በሃሉ ስለምንታይ? ትግረ ቋንቋ ስለ ዝጥቀሙ። ግን ናቶም ዓሌት ባዕሎም ይፈልጥዎ። ግድን ኣይኮነን። ሶሪ እኮ ንዓኻ እዩ። ሶሪ ምባል እውን ከም ስዕረት ክንሪኦ የብልና። ሶሪ። ኣይ ሰልጠነ፣ ሰልጠነ፣ ሰልጠነ። ንስኻ መጺኻ ኣብዚ ንጆን ብላክ ለባም ለባም ትጻወተሉ ሶሪ በል ተብሎ ንፌቨን ዌንቸር። እስኻ ስለምንታይ መጀመርታ ሶሪ ዘይትብሎም ነቶም ሰባት ኣብዚ ዝሓለፈ ዓመታት ኣብዚ ሚድያ ትንጽሎምን ትጸርፎም ዝነበርካ? ንጀምር ብጆርጆ ድራር። ሰበይቱ ናብ ጎንደር ኣስጊርካያ፣ ኣቦኣ ኣምሓራ እዩ፣ ኣዲኣ ትግራወይቲ እያ እናበልካ ሰለስተ ኣርባዕተ መደባት ሰሪሕካ ጁባኻ መሊእካ። ንቀጽል ብኣረጋይ ሓጎስ። ኣረጋይ ሓጎስ ሓደ ቆልዓ ኣብ ትግራይ ኣልጊብካሉ፣ እዚኣ ኣምጺኻ ሓንቲ ሓፍትና፣ ሓንቲ ሰበይቲ ኣምጺኻ ብገንዘብ ከፊልካ፣ እዚኣ ምስ ኣረጋይ ሓጎስ ቆልዓ ወሊዳ ኢልካ ገስጊስካ ኣብዚ ክልተ ሰለስተ መደባት ጁባኻ መሊእኻ። ንቐጽል ብህዝቢ ኤርትራ። ህዝቢ ኤርትራ ክጠፍእ ኣለዎ፣ ወያነ ህወሓት እተው ማልያ ዘይብሉ ገንዘብ ኣዋጺኻ ንህወሓት ከፍል ነርካ ክልተ ሰለስተ ዓመታት። ንኣደ ትግራይ ብልዕሊ ኣደ ኤርትራ ሰሪዕካ በካ እተው ንኤርትራ ሓመድ ግበርዋ እናበልካ ክንደይ ገስጊስካ። ነዚኦም መጀመርታ ሶሪ ዘይትብሎም። ንሕና ብዛዕባ ሃገር ኢና ንዛረብ ዘለና። ንሕና ሃገር ኣለና፣ ኤርትራውያን ኢና። ንስኻ ኢትዮጵያዊ ተኮይንካ ጉዳይ ኢትዮጵያ ግበር። ስለዚ የቀነለይ።